ደጋጊምኪ ድመቒ ከም ሓቂ። ጥፍኣት ተመልሶ ወረጃን ምሁሩን እዩ። ከም ዕድመ እውን ኣርብዓታት ዘፋረቐ እዩ። እቲ ብስብየት ዝተዓብለለ ጸጉሪ ርእሱ ተወሳኺ ግርማ እዩ ዝህቦ። ኣንቃዕሪርካ ዝጥመት ዓርኪ ኾባይ ቁመትን ጉብዝናን ኣለዎ። ኣቃውምኡ ምስ ዕድመ መሳርዑ ኣይበተኸን። ወትሩ ዕጉስን ዕቱብን ዘምስሎ ፍረ ገጹ ናብ ጽልሚ ዝሰጎመ ሕብሪ ዝተሰነየ እዩ። መልኣኽቶ ደፋር ኮይኑ ኣይስምዓካን። ዘረባ ዘየንውሕ ተዛሪቡ ዘእምን እዩ። ኣቶ ተመልሶ በዓል ሓዳርን ኣቦ ሰለስተ ውላድን ዝኾነ ኣቶ ተመልሶ ከም ባህሪ ፈታዊ ደቁን ኣኽባሪ በዓልቲ ቤቱን ምዃኑ ጎረባብቱ መስክሩ። ኣብ ሓደ ኣገልግሎት ህዝቢ ብሕታዊ ትካል ከም ኣካያዲ ስራሕ ኮይኑ ዝሰርሕ፣ ምስ መሳርሕቱን ኣስራሕቱን ዘለዎ ዝምድና ብኣወንታ እዩ ዝግምገም። ኣብ ስርሑ እውን ጉልበትን ፍልጠቱን ዘይበቅቕ ቅኑዕ ስለ ዝኾነ እሙንን ፍትውን እዩ። መገሻኺ ናይ ክንደይ እዋን እዩ ክኸውን? ሓተተ ተመልሶ። ሕቶኡ ንበዓልቲ ቤቱ ዝቐንዐ እዩ ነይሩ። በዓልቲ ቤቱ ብጉዳይ ጥዕና ናብ ወጻኢ ሃገር ክትገይሽ ትሸባሸብ ነበረት። እንተነውሐ ዓመትን ፈረቓን እዩ። ዓይኒ ዓይኒ በዓል ቤታ እናጠመተት ግብረ መልሲ ሃበት ኣዜብ። ተመልሶ ናይ ቃላት ግብረ መልሲ ከይሃበ ርእሱ ደፍአ። ናብራ ገዝኡ ብዘይ ሰበይቲ ጨው ከይስእን ስክፍታ ዝነበሮ መስል። እዞም ቆልዑ ሓደራ ተመልሶ ሓወይ፣ ተማሕጸነት ኣዜብ። ዝነኣሰ ወዳ 8 ዓመት ጥራይ ገይሩ ነይሩ። ብኡስ ኣይትሰከፊ፣ ጥራይ ንስኺ ተሓኪምኪ ምስ ጥዕናኺ ተመለስና እምበር ክትቀስን መታን ብኽምስታ ተዛረባ። ካብ ዝተደፍኦ ቀኒዑ ነቲ እንተነውሐ ንዓመትን መንፈቕን ዝፍለዮ ገጽ በዓልቲ ቤቱ ኣቋመተ። ኣሜን፣ ኣሜን ተመልሶ ሓወይ፣ ናብ ምድፍናቕ ዝሰጎመ ቃና ኣስምዐት። ጉዳይ ጥዕና ኮይኑ እምበር ካብ ተፍቅሮ ደቃን በዓል ቤታን ክትፍለ ደስ ኢልዋ ኣይኮነን። ስቴላ ደዊልኪ ደሃይ ፍለጢ። ንስለ ምዝራብ ተዛረባ። በዓልቲ ቤቱ እቲ ዝብሎ ካብ ምግባር ከም ዘይትቑጠብ ኣይጠፍኦን። ግድን እምበር ንዓይ እውን ከምኡ ጥራይ ከቕስነኒ ዝኽእል ብምባል መለሰት። ኣነ ግና ሰራሕተኛ እንተቖጸርኩ ምሓይሽ፣ ማለተይ መግቢ ሰሪሓ ክዳውንቲ ሓጺባ ተጸራርየልኩም። ቅኑዕ ዝመስል ሓሳብ ወስ ኣበለት ኣዜብ። ሳሌም ጓልና ደጊም እኽልቲ ጎርዞ ኮይና እያ። ኩላትና ክንተሓጋገዝ ኢና። ኣብ ምንቲ ምንታይ እሞ ዘየድሊ ወጻኢ ንገብር? ብኽምስታ ገጹ ወሊዑ መለሰላ። ሕራይ በል፣ መለሰት ኣዜብ። ኩብላልያ እያ እንተተባህለ ሓይሽ፣ ወግዓዊ ሓዳር የብላን። ኣብ ዝመሰያ ትሓድርን ኣብ ዝወግሓ ትውዕልን ሰብ እያ። ህይወት ንዓኣ ናይ ሓንቲ ለይቲ ትርጉም እዩ ዘለዋ። ብዛዕባ መጻኢ ትሓስበሉ እዋናት ዳርጋ የለን። ብንእሽቶኣ ተመርዕያ ምስ ተፋትሐት፣ ነብሳ ንኽትክእል ስራሕ ክትሰርሕ ጀሚራ ነይራ እያ። እንተኾነ፣ ናይ ዓበድበድ ህይወት መቂርዋ፣ ክብርኻ ከፊልካ ዝርከብ እዋናዊ ሓጎስ ኣተዓሻሽይዋ መንእሰይ ረዛን። ኣብቲ ተመልሶ ዝሰርሓሉ ትካል ብጉዳያ ትመላለስ ስለ ዝነበረት፣ ምስ ተመልሶ ሌላ ፈጢራ። ብምቕሉል ጠባዩን ልዙብ ቃላቱን ክትሰሓብ ግዜ ወሰደትን። መንነቱን እንታይነቱን ከይፈለጠት እውን ኣብ ሃነነታዊ ፍትወት ተጸምደት። ከመይ ቀኒኻ ተመልሶ? ናብ ዝሰርሓሉ ትካል ምስ ከደት ብፍሕሽው መንገዲ ሓተተት ረዛን። የዒንታ ካብ ገጹ ክትኣሊ ዝተሸገረት ትመስል። ዓይኒ ሕንከት ዝበሃል የብላን። ዓለም ባሕሪ ተኾይና ሓናኻት ጥራይ እዮም ምሕምባስ ስኢኖም ዝጥሕሉላ ዝብል ባዕላ ዘማዕበለቶ እሙንቶ ኣለዋ። ጽቡቕ፣ እንታይ ክሰምዓኪ? ብትሕትና ተዛረበ ተመልሶ። ኣብ ዝኾነ እዋን ወሃቢ ኣገልግሎት ምዃነ ኣይዝንግዕን እዩ። ረዛን ብጉዳይ ስራሕ ጥራይ ከም እትመጾ እዩ ዝኣምን። ሎምስ ንዓኻ ደልየ መጽየ። ንስክፍታ ዲል ከይሃበት ዝበለቶ እዩ። ስክፍታ ጾምካ ዘሕድር ዘይቅኑዕ ስምዒት ገይራ እያ ትርድኦ። ንዓይ? ካብ ልቡ ሰንበደ ተመልሶ። እወ ንዓኻ። እንታይ ደኣ ሰንቢድካ? ክምስታ ረኣየት። መንቅብ ዘይነበሮ ጸዓዲት ኣስናና ነፋስ ኣውቅዐቶም። ንዓይ ደኣ ንምንታይ ደሊኽኒ? ካልእ ኣይኮነን፣ ስለቲ ዝገበርካለይ ጽቡቕ ውዕለት ኣብ ገዛ ከድርረካ ደልየ። ቀመጽመጽ እናበለት ሓበረቶ። ቀመጽመጻን ኣብ ዘርዘራን ንብዙሓት ከም ዘስሓተ ስለ ትፈልጥ ከም ስልቲ እያ ትጥቀመሉ። ቀንጠስጠስ ምባል ንልቢ ሰብኣይ ዝፍሕር ሓጺር መንገዲ እያ ትብል። ኖ፣ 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 ኖ። ስራሐይ እንድዩ፣ ፈጺሙ ዘሰክፍ የብልክን። ብገርሁ ዝነበረ ተመልሶ ግብረ መልሲ ሃበ። ተሰኪፈ ኣይኮንኩን። የግዳስ ሰብ ስለቲ ጽቡቕ ግብሩ እንተተመስገነ ነውሪ የብሉን። ስለዚ መዓስ ይጥዕመካ? ውድእ ውድእ ኣበለቶ። እንተወሓደ ከም ዝተሰማምዐ ዘንጸባርቑ ቃላት ክዛረብ ዕድል ኣይሃበቶን። ኣንቲ ረዛን፣ ጋን ዝኾነ ተመልሶ ዝበሎ እዩ። ንቓላቱ መመላእታ ደልዩ ዝሰኣነሉ እዩ ዝመስል። ተገሪሙ ክጥምታ እውን ጀመረ። ኣቀራርባኣ ካብ ትጽቢት ወጻኢ እዩ ነይሩ። ኣኽቢሩ ንዝዓደመካ ሰብ ንዕድሚኡ ክትነጽጎ ጽቡቕ ኣይመስለንን። እንታይ ኣለዎ ሓደ ምሸት እንተድረርኩኻ? ይንእሰካ እምበር ኣይዓብየካን። ብልዝብ ዝበለ ቃላት ተዛረበት። ሕራይ በሊ፣ ቃላታ ከቢድዎ ተሰማምዐ ተመልሶ። መዓስ እሞ? ኣብ ዝኾነ መዓልቲ። ሓደ ምሸት ረዛን ናይ ድራር እንጉደት ገበረትሉ። ኣብቲ ቤት ብዘይካ ክልቲኦም ካልእ ዕዱም ኣይነበረን። ነቲ ኣጋጣሚ ብምምኽናይ ዝወረደ ጥርሙዝ ኣረቂ ተመልሶ ክጭልጦ ጀመረ። ረዛን ንዕላማ ተመልሶ ንምምሳጥ ዝለበሰቶ ክዳን ኣብ ሓንቲ ደቂቕ ንነውሪ ዘተባብዕ ምኽንያት ከይከውን ዘተሓሳስብ ነበረ። ድሕሪ መኣዲ ናብ ምዉቕ ዕላል ተሰጋገሩ። እቲ ከም ባህሪ ሰታይ ዘይነበረ ተመልሶ መስተ ከም ማይ ክንሕፎ ኣብ ዓይኒ ረዛን ኣተወ። መስተ ንልቡ ሸፊቱ ንስምዒት ዝጽውዕ ፈሳሲ ከም ዝኸውን ዝገመተ ኣይመስልን። ብኸምዚ ንሰዓት ዝኸውን ኣዕለሉ። ሰበይትኻ ካብ ትገይሽ ክንደይ ገይራ ኣላ? ሓተተት ረዛን። ኣብታ ጸባብ ቤታ ብሓደ ክሓድሩ እዩ ነይሩ ውጥና። በዓል ሓዳርን ኣቦ ቆልዑን ምዃኑ ፍጺማ ኣየሰከፋን። ዝመጽእ ሰሙን 4 ወርሒ። ዝገለሎ ረቂ ከም ዝሰርሓሉ ብዘነጽር ቃና መለሰ። ንገዛእ ነብሱ ምሉእ ብምሉእ ክቆጻጸር ዓቕሚ ኣይነበሮን። ኣብ ውሽጢ እቲ ስኹር መንፈስ እዩ ዝጋማዳሕ ነይሩ። እሞ ጸሚካ ይኸውን እምበር፣ ሰለምለም ብዝብል ዝነበረ ዒንታ ጠመተቶ። እቲ ንብዙሓት ዘስሓተ ዒንታ ኣብ ተመልሶ እውን ዝለመዶ ክገብር ድልው ነበረ። ከመይ ማለትኪ እዩ? ስለ ዝተደናገሮ ሓተተ። ኣበሃህላ ረዛን ብንጹር ክርድኦ ኣይከኣለን። ብልሑን ምስትውዓሉን ደጊም ነፊሩ እዩ። ማለተይ ደኣ 4 ወርሒ ምሉእ ኣብ ክንዲ ሰበይቲ መተርኣስ ሓቒፍካ ትሓድር ነይርካ። እንታይ እዩ ክብለኒ ዝብል ኣስሓሕካ ካብ ሱሩ ምሕያቶ ነበረት። እዚ ቃላት ካብ ልሳን ክወጽእ ናይ መጀመርታ ኣይኮነን። ሓቅኺ፣ ሓጺር መለሰ። ብመስተ ዝፈዘዘን ዝደንዘዘን ኣዒንቱ ኣብ ገጽ ረዛን ኣሰረን። ቁንጅናኣ ዝመሰጦ መስል። እቲ ጽባቐ ንብዙሓት ዘጽደፈ ገደል ምንባሩ ግን መን ይንገሮ? እሞ እቲ ን4 ኣዋርሕ ዘይረኸብካዮ ሓጎስ ኣብ ዓራተይ ብሓደ ኮይንና ከይሓፈረት ዝበለቶ እዩ። ዘይንደልዮ ኢልኪ? ብስምዒት ተሳዕረ። ደቁ ንኽዝክር ዘኽእሎ ንቕሓት ኣይነበሮን። ንእምነቱን ኪዳኑን ኣብ ዝብልል ውራይ ቀዳማይ ተዓጣቒ ይኸውን ምንባሩ ኣየተሓሳሰቦን። ኢለወ፣ ተሃዊኻ መለሰት። ገጻ ብኽምስታ ውልዕ ኣበለቶ። ሓሳብ ልባ ስለ ዝሰመረ ጭድድ ፍንጭሕ በለት። ብዕግበት ከኣ ናብቲ ምስ ተመልሶ ተጸፍጺፎሞ ዝሓደሩ ዓራት ጠመተት። ካብ ድቃሱ ምስ ተባራበረ ንዝረኣዮ ክኣምን ኣይከኣለን። ንነብሱ ኣብ ቤቱ ደቂሱ ኣይረኸባን። እዚ ኸይኣክል እታ ኣብ ዝነበሮ ዓራት ተገምሲሳ ዝነበረት ሰበይቲ በዓልቲ ቤቱ ኣይነበረትን። ብጣዕሳ ኣብ ዝኣትዎ ጠፍኦ። እታ ለይቲ ብገለ ተኣምር እንተትምለስ ከመይ ምተሓጎሰ። እንተኾነ ዝኾነ ይምለስን ዝተኻዕወ ይሕፈስን ኮይኑ፣ ካብቲ ከም ክቡር ዕዱም ዝኣተዎ ቤት ሕስረት ተጎልቢቡ ክወጽእ ኣይተዋሕጠሉን። ረዛን! ረዛን! ኣቲ ረዛን! ነቲ ደቂሳ ዝነበረት ሰበይቲ ነውነዋ። ንረዛን ዘዳለዎ ሕቶ ዝነበረ እዩ ዝመስል። "እሂ፣ ደሓን ዲኻ ተመልሶ?" ብዝበዓገገ ኣንደበት ጠየቐት ረዛን። ኩነታት ተመልሶ ተዓዚባ ክትግምቶ ትኽእል ነገር ንሱ ጥራይ እዩ። "ኣንቲ እንታይ ኢና ጌርና? እንታይ ኢና ደኣ ጌርና?" ከይተረድኦ ብሃታ ሃታ ሓተታ። ንነብሱ ከም እሙን በዓል ሓዳር እናሓሰበ ምስ ካልእ ሰበይቲ ከብዕልግ ኣይተቐበሎን። ናይ ሕልና ዕዳ ተሰኪሙ ዝተበራበረላ ተካል ለይቲ የሕሊፉ። "ህድእ በል፣ እቲ ዝኾነ ኮይኑ እዩ።" ተረጋጊኣ መለሰት። ንተመልሶ እምበር ንዓኣ ከምዚ ዓይነት ጌጋ ሓድሽ ኣይኮነን። ተመልሶ ክሳብ ክንድኡ ክርበሽ ግን ኣድላይነቱ ኣይተራእያን። እዚ ዝፈጸምዎ ኣብ መንገዲ ህይወት ዘጋጥም ተራ ስሕተት ገይራ እያ ትጽብጽቦ። "ከመይ ኢለ ክሃድእ? በዓል ሓዳርን ኣቦ ቆልዑን እኳ እየ።" ጸርጸር በለ። ቅድሚ ናብቲ ዓራት ምድያቡ ክሓስቦ ዝነበረ ጉዳይ የልዒሉ። ሽሕ እኳ ንዕኡ ይረዳእዮ እምበር ድሕሪ ማይ ናብ በዓቲ እዩ ነይሩ። "እፈልጥ ተመልሶ፣ ግን ምስቲ ዝነበረ መስተ ስምዒትና ክንቆጻጸር ስለ ዘይከኣልና ዓዲ ውዒልናዮ። ክሳብ ክንድኡ ከቢድካ ኣይትረኣዮ።" ክትህድኦ ፈተነት። ዓቕሉ ከጽብብ ኣይተዋሕጠላን። "እወይ ኣነ ተመልሶ" ኣስተማሰለ። ክብሩ ኣብቲ ዘይማባልዕቱ ዝኾነት ዓራት ጠፊእዎ እንተኾይኑ ስለ ዘስተማሰለ ከም ዘይመልሶ ክፈልጥ ምተገብኦ። "ኣንታ ተመልሶ፣ ማዕረ ክንድኡ እባ ኣይትኹን። ኣነ እኳ ከምኡ ዘይበልኩ ክጋጥም ስለ ዝኽእል ሸለል በሎ።" ቃላት ረዛን እዩ ነይሩ። ኩነታቱ ቅጭ ከየምጸላ ኣይተረፈን። እቶም ንሳ ትፈልጦም ሰባት ከምዚ ዓይነት ጠባይ ኣየርእይዋን። ብዝፈጸምዎ ነውሪ ዝተጣዕሰ ሰብ እንተሃልዩ ተመልሶ ፈለማይ ተመኩሮ እዩ። "ሕጂ ደኣ እንታይ ኢና ንገብሮ?" ጌና ብርብሽ መንፈስ ጠየቓ። ካብ ረዛን ዝፈሰሶ ደዓዓስቲ ቃላት ከህድእዎ ኣይከኣሉን። ውሽጡ ብዕዳ እምነት ጸሓይ ዕሪቡ ምቹእነት ክልግሰሉ ኣይተራእየን። "ብምስጢር ክንሕዞ ኣለና። ምእንቲ ርእሱ ሰበይትኻ ኣብ መገሻ ስለ ዘላ ዘሸግር የብሉን።" ብስያፍ ጠሚታቶ ተዛረበት። ኣብ ልዕሊ ሓዳሩ ዘለዎ ክቱር ኣኽብሮት የዛርቦ ከይህሉ ዝጠርጠረት እያ ትመስል። "ኣነ ግን ጥንሲ ከየጋጥም ፈሪሐ ዘለኹ።" ርቡሽ መንፈስ ዝዓጀቦ ስምዒት ኣብ ገጹ ክዕለብጥ ተራእየ። በዚ ናይ ሓንቲ መዓልቲ ስሕታን ዝነበሮ ማሕበራዊ ክብሪ ከይጠፍእ ስግኣት ነይርዎ። "ቀዳማይ ነገር ኣየጋጥመን ይኸውን። እንተጋጢሙ ኸዓ ሽዑ ነርክበሉ። በጃኻ ሕጂ ትም ኢልና ንቑረስ" ብምባል ካብቲ ዘለዓልዎ ዛዕባ ክትጥምዝዞ መደበት። ተመልሶ ድሕሪ እዚ ክዛረብ ኣይተሰምዐን። ምስ ገዛእ ነብሱ ኣብ ዲቕ ዝበሎ ክትዕ ዝኣተዎ ክመልስ ግና ኣስኪሉ ተራእየ። ንሱ ብዛዕባ መጻኢ ክሓስብ እንከሎ፣ ረዛን ከኣ ብዛዕባ ኣብቲ ንግሆ ተዳልዩ ጥዑም ቁርሲ ክትሓስብ ጀመረት። ምስ ረዛን ምስ ቆረሰ ስራሕ ክኣቱ ኣይተራእዮን። ደሃይ ደቁ ክፈልጥ ናብ ቤቱ ከምርሕ እዩ ወሲኑ። ስምዒት ስዒርዎ ኣብ እንዳሞቱ ዓራት ጠንቀላዕላዕ ክብል እዩ ንለይቱ ኣሕሊፍዎ። ለይቲ ደቁ ግና ብናፍቖትን ፍርሕን ተበሪዛ ከይትኸውን ሓሰበ። ቤቱ ምስ ኣተወ እቶም ክልተ ንኣሽቱ ደቁ ትምህርቲ ስለ ዝኸዱ ኣይረኸቦምን። ኣብ ገዛ ዝጸንሓቶ በኹሪ ጓሉ ሳሌም እያ። ትምህርቲ ናይ ምሸት ስለ ዝኾነት እያ ኣብቲ እዋን ኣብ ቤት ክትጸንሖ ክኢላ። "ባባ፣ ደሓን ዲኻ ደኣ?" ተሸጊራ ሓተተቶ። ጓል 16 ዓመት ጎርዞ እያ። ኣብዚ ኣዲኦም ብመገሻ ስኢኖምሉ ዘለዎ እዋን ኣቦኦም ክስእኑ ትደሊ ኣይኮነትን። ዝሓደረቶ ተካል ለይቲ ባዕላ ጥራይ እያ ትፈልጦ። "ደሓን እየ ሳሌም ጓለይ፣ ከመይ ሓዲርኩም?" ኮልተፍተፍ በለ። ኣብ ቅድሚ በኹሪ ጓሉ ርእሰ ተኣማንነት ዝበኾሮ ኣቃውማ ኣርኣየ። "ባባየ፣ ተሻቒልና። እንታይ ኮንካ ዲኻ?" ምስኣ ዝሓደረ ናፍቖት ዝፈነዋ ኣይመስልን። "ስራሕ ጽዒቕና፣ ኣብ ስራሕ እየ ሓዲረ።" ኣመኽነየ። "እሞ ንምንታይ ደዊልካ ዘይትሕብረና?" ናይ ቆየቋ መንፈስ ተላበሰት። ብቐሊሉ ከይትሓድጎ ምስ ነብሳ ዝተረዳድአት ትመስል። እታ ተካል ለይቲ ኣስተማቒራታ ስለ ዝነበረት ሸለል ንምባል ድልውቲ ኣይነበረትን። "እቲ ስራሕ እንድዩ ትንፋስ ከሊእና ሳሌም ጓለይ። እምበር ኣነ እውን ከምኡ ሓሲበ ነይረ።" ክትዓጻጸፍ ሓሰበ። "በጃኻ ባባ፣ ድሕሪ ሎሚ ከምኡ ኣይትግበር።" ናይ ምሕጽንታ ቃላት ኣብ ልሳን ሳሌም ተሰምዐ። ኣቦኣ ንኸዳናግራ ዝፈጠሮ ምኽኒት ምንባሩ ኣይሓሰበትሉን። ኣብ ልዕሊ ኣቦኣ ካብ ንእስነት ዝተሰረተ እምነት ዘለዋ ጎርዞ እያ። "ሕራይ ሳሌም ጓለይ፣ ንኣሕዋትኪ ከቑሪስክዮም ዲኺ?" ብገለ ኣንፈቱ ቅስም በለ። በቲ ዘይድምሰስ ኣበሳ ግን ኣይዕረፈን። ኣብታ ለይቲ ከፊልካ ዘይውዳእ ዕዳ ከም ዝገፈጠ ይፈልጥ እዩ ነይሩ። እወ፣ ሓጺር መለሰት ሳሌም። ብራቮ ሳሌመይ። መንገዲ ጌጋ ሓጺርን ምቁርን እዩ። መፈጸምታኡ ግን ጸድፊ። ተመልሶ በታ እንኮ ጌጋኡ ክዕገስ ኣይተራእየን። ናብታ ተካል ለይቲ ዝሓደረላ ቤት ረዛን ምምልላስ ኣይሓደገን። እዚ ንረዛን መፍቶታ እዩ ነይሩ። እንተወሓደ ብሳልስቲ ናብ ቤቱ ክትጽውዖ ዘሐንኽ ምኽንያት ኣይረኸበትን። ኩነታት ማሕበራዊ ህይወቱ ብዘየገድስ፣ ንሳ መልሲ ግዝያዊ ስምዒት ዘገድሳ ሰብ እያ። ንደቅኻ ኣፍቂርካ ዲኻ? ክምስታ ኣንጸባሪቓ ሓተተቶ ረዛን። ክምስታኣ ንጌጋ ዝደፍእ መልሲ ተግባር እዩ ነይሩ። ክምስታ ንልቢ ሰብኣይ ዝኸፍት መፍትሕ እዩ ዝብል ባዕላ ዝመሃዘቶ እሙንቶ ዝነበራ ሰብ እያ። እወ፣ ከምስ ኢለዮም ኣለኹ። ብዝቓዘነ ኣንደበት መለሰላ። ዋላ እኳ እቲ ጉዳይ ብፍትወቱ ይውዕሎ እንተነበረ፣ ብደቁ ግን ቅሳነት ኣይነበሮን። ኣብ ገለ ኣጋጣሚ ንደቁ ብሓልዮት ይዕምጾም ምንባሩ ይርድኦ እዩ። እታ ዓባይ ጓልካ ሕይል ኢላ እያ ሓቀይ? ኣጠማምታኣ ንስምዒታት ተመልሶ ከነቓንቕ ብፍላጥ ዝወጠነቶ እዩ ነይሩ። ሰብኣይ ብምልክት ኣብ ዝኣጎድካሉ ሓዊ ኢዱ ክስሕን ዝመጣጠር ፍጥረት እዩ እናበለት ክትዛረብ ትስማዕ እያ። እወ፣ ሳሌም ጓለይ ሕይል ኢላ እያ። ካብ ኩሉ መስተውዓሊት ስለ ዝኾነት ክጥንቀቐላ ኣለኒ። ከም ውጥን ረዛን ተባዕታዊ ስምዒቱ ከበራበር ተፈለጦ። ጽባቐ ኣዒንታ ከም ኣፍራዛ ንልቡ ክኹዕቶ ተሰምዖ። ትጥርጥር ዶ ትብል? ኣልጊባ ሓተተቶ። ብገለ ኣንፈት ውሕስነት ነውራም ዝምድናኦም ብሳሌም ከም ዝጽሎ ትሓስብ ነበረት። ዋላ እኳ ብግልጺ ክትዛረበሉ ዘሐንኽ ዝምድና እንተሃለዎም፣ ውሕስነት ክህልዋ እያ ይብህግ። ክሳብ ሎምስ ትጥርጥር እያ ኣይብልን እየ። ደሓር ከኣ ኣብ ልዕለይ ጽኑዕ እምነት እዩ ዘለዋ። ግብረ መልሲ ሃበ ተመልሶ። ጽቡቕ ይስምዖ ግን ኣይነበረን። ካብ እምነት ገንዘብ ክትእወድ ይሓይሽ ዝብል ብሂል ኣለዋ። ሰበይትኻ ክትድውል ድያ? ሕጂ እውን ጠይቐቶ። እወ፣ ሓጺር መለሰ። መዓስ እያ ትመጽእ? ጌና ሕቶ ኣይተጸልኣን። ብኻልእ ኣዘራርባ ርክቦም ክሳብ መዓስ ከም ዝቕጽል ክትግምት ዝደለየት ትመስል። በዓልቲ ቤቱ እንተመጺኣ፣ እዚ ሎሚ ምስኣ ዘሎ ሓጎስ ከይገይሽ ስግኣት ኣለዋ። ጌና እያ ንልቢ ረዛን ዕረፍቲ ዝህብ ዘረባ ሰንደወ። እንታይ ደኣ ፈዚዝካ? ኣንፈት ዕላሎም ብመደብ ጠምዘዘቶ። ኣብ ሓደ ነጥቢ ናብ ዓራት ደይቦም ሓጎስ ከናድዩ ከም ዘለዎም ትርዳእ እያ። ኣይፈዘዝኩን፣ ድላያ ስለ ዝተረድኣ ክምስ በለ። ናብ ቤት ረዛን ዘዛውሮ ጉዳይ ንዕኡ ኣይጠፍኦን እዩ። እዚ ሳሎን ደስ ኣይበለካን ሓቀይ? ናብ ዓራት እኮ ክድየብ ይከኣል እዩ። ዳሕድሐቶ። ንስክፍታ ዝተሓዝአ ስፍራ ኣብ ርእሳ የለን። ኣሽንኳይ ክትስከፍ ስኩፍ እኳ ጽላኣ። ከምኡ ይሓይሽ እወ። ከም ንቡር ሕጊ ተፈጥሮ ዕለት ብዕለት እናተተኻኽአ እዋን ተበቆጸ። ተመልሶ ናብ ቤት ረዛን ምምላስ ከም ቀዋሚ ስርሑ ሓሰቦ። ብኸምዚ ገለ ኣዋርሕ ምስ ሓለፈ ግና ሓደ ንረዘነ ዘይቅዱ ዜና ተሰምዐ። ኣዜብ በዓልቲ ቤቱ ካብ ወጻኢ ሃገር ተመልሰት። እዚ ንረዛን ዘደስት ኩነታት ኣይነበረን። ነቲ ንኣዋርሕ ከም በዓል ቤታ ዝተጠቀመትሉ ተመልሶ ኣማዕድያ ክትርኦ ዝቕስብ ኩነታት ነይሩ። እቲ ቤት ብበጻሕቲ ዓቕሉ ጸቢብዎ ውዒሉ። ንኣዜብ እንቋዕ ብሰላም ተመለስኪ ዝብሉ ኣጋይሽ እዮም ነይሮም። መሬት ምስ ጸልመተ ግና ዋሕዚ በጻሕቲ ዝግ ክብል ተራእየ። ኣጸቢቑ ምስ መሰየ ኸኣ ብዘይካ ሰብ ገዛ ካልእ ፍጡር ኣብቲ ገዛ ኣይነበረን። እቶም ሰብ ሓዳር ደቆም ኣደቃቒሶም ናብ መደቀሲ ክፍሎም ኣምርሑ። መገሻ ከመይ ነይሩ? ቃላት ተመልሶ እዩ ነይሩ። ስቕታ ጽምዋ ትዕድገሉ ባጤራ እዩ ዝብል እምነት ኣለዎ። ጽቡቕ፣ ናፍቖት ገዲፍካስ እንታይ ክወጾ? ናይ ኣዜብ ቃላት ኣብ እዝኒ ተመልሶ በጽሐ። ኣዒንቲ ኣዜብ ንመደቀሲ ክፍሊ ክኾሎ ዝዓለመ ክመስል እናተዘዋወረ ጠመተ። ንሕናስ ናፊቕና እንዲና። እዚ ገዛ ብዘይ ብኣኺ ጨው ስኢነሉ። እንቋዕ ደኣ ብሰላም ጥዕናኺ ተመለስክልና እምበር ከቢድና እዩ ነይሩ። እምነት ምጉዳል ብቐሊል ዘይምለስ ሕቶ ሕልና ከም ዘልዓለ ተፈሊጥዎ እዩ። ኣነ እውን ኣብ ዓዲ ሃገር ንዓኹም ስኢነ ተሸጊረ። ኣብ ዓለም እቲ ዝበለጸ ነገር ምስ ትፈትዎ ስድራኻ ምንባር እዩ። ብዝሓለፈቶ ህይወት ዝተጸየነት ክትመስል ገጻ ብጽውግ ተኣሰረት። ሓቅኺ ኣስመረላ። ኣብ ሓምቢስካ ዘይትርባዕ ውቅያኖስ ትዝታ ጠለቐት። ምስ ገዛእ ርእሳ ኣብ ዝርርብ ዝነበረት እያ ትመስል። እሞ ንደቅስ ዶ? ድሕሪ ሒደት ደቓይቕ ብስክፍታ ጠየቐ ተመልሶ። ህይወት ድራማ እያ። ንፉዕ ተዋሳኣይ ክትከውን ምኽንያት ኣይትጸበ ተባሂሉ ዝተማዕደ መስል። ክንድቅስ? ሰንበደት። እንታይ ደኣ ሰንቢድኪ? ንባዕሉ እውን ሰንበደ። ካብ ኣዜብ ዝሰምዖ ግብረ መልሲ ንቑስሉ ዝሓክኽ እዩ ኮይንዎ። በዚ ምኽንያት ከይተረበሸ ኣይሓለፈን። ምርባሹ ንደገ ከይወጽእ ግና ክጥንቀቕ ነይርዎ። ኣይሰንበድኩን። ግና ሓሳባ ክትምልኦ ኣይከኣለትን። ምኽንያት ዘይመቐጸሊኣ ብዘየገድስ ሕርኽርኽ ዘብል ስምዒት ከም ዝነበራ ግን ርዱእ እዩ። እዚ ንተመልሶ እንታይ ዝብል ሓበሬታ የመሓላልፈሉ ትፈልጦ ኣይነበራን። እንታይ ግና? ብታህዋኽ ሓተተ። ምስቲ ተፈላሊናዮ ዝነበርና ሕጂ ብሓባር ክንድቅስ ጽቡቕ ኮይኑ ኣይተሰምዐንን። ብስክፍታ ዝተባዕጠ ቃና ኣስምዐት። ኣብ መንጎ ክልተ ተጻረርቲ ሓሳባት ዝተቐርቀረት እያ ትመስል። መንፈሳ ንርግኣት ዝኸውን ሰፈር ኣይነበሮን። እዋእ፣ እንታይ ማለትኪ እዩ? ብዛዕባ እቲ ምስ ረዛን ዝፈጸሞ ዝነበረ ገለ ሰሚዓ ከይትኸውን ተጠራጠረ። ማለት ጽቡቕ ኣሎ ሕማቕ ኣሎ እንተተመርመርና ይሓይሽ። እምነታ ገለጸት። ዋላ እኳ ንበዓል ቤታ ትኣምኖ እንተኾነት፣ ንእምነት ሕዋስ ጥርጣረ ክህልዎ ከም ዘለዎ እያ ትርዳእ። ኣሃ፣ እሞ ኣይትኣምንንን ኢኺ ማለት እዩ። ቀልጢፉ ናብ ስምዒት ጎየ። ገጹ ብቁጥዐ መልአ። ቁጥዐ እንኮ ካብ ክውንነት ዝሕበኣሉ ስምዒት መሲሉ እዩ ተራእይዎ። ከምኡ ማለት ኣይኮነን። ነገራት ናብ ዘይሓሰበቶም ኣንፈት ከይጓዓዙ ክትኣልዮም ዘለዋ ንሳ እያ። በዓል ቤታ ከይኩሪ ገለ ክትገብር ነይርዋ። ከምኡ እምበር፣ ጌጋኡ ክሽፍን ኣብ ቁጥዐ ነቐጸ። ተመልሶ፣ ንኣዋርሕ ኢና ተፈላሊና። ከም ሰብ መጠን ክንጋገ ከኣ ንቡር እዩ። ስለዚ፣ እንተተመርመርና እንታይ ኣለዎ? እዚ ዘይምትእምማን ዘይኮነስ ውሕስነት ህይወት ምፍጣር እዩ። ንስኺ ዘጠራጥር እንተልዩኪ ተመርመሪ። ኣነ ግና ሕርኽርኽ ዘብል ጉዳይ ስለ ዘይብለይ ኣይምርመርን እየ። ዳርጋ ናይ ምትህልላኽ ስምዒት ተራእዩ። ንሓሳባት ኣዜብ ብሰናይ ክቕበሎ ኣይመረጸን። ተመልሶ፣ ምምርማር እንተኾይኑ ክልቴና ኢና ንምርመር። ዳሕራይ ከኣ እንድሕር ዘጠራጥር ዘይብልካ ንምንታይ ትኣቢ? ንሳ እውን ናብ ሓውሲ ምንጽርጻር ዝተጸግዐ ቃና ኣስምዐት። ሓሳባት በዓል ቤታ ክወሃሃድ ኣይከኣለን። እምቧእ ብምባል ኢዱ ነጸገ። ዝኾነ ናይ ምክልኻል ቃላት ከውጽእ ኣይከኣለን። ነዚ ጉዳይ ኣጸቢቕካ ሕሰበሉ። ከይተመርመርና ብሓደ ክንድቅስ ኣነ ፍቓደኛ ኣይኮንኩን። ብምባል ካብቲ መደቀሲ ክፍሊ ወጺኣ ናብ ደቃ ኣበለት። ካብ ምስ ተመልሶ ንግዚኡ ምስ ደቃ እንተደቀሰት ከም ዝሓይሽ ፈሊጣ እያ። ተመልሶ ዝኾነ ክዛረብ ኣይተሰምዐን። ከም ዝኸሰረ ነጋዳይ ኣብ ጭንቀት ኣተወ። ሓቲቱ ምላሽ ዘይረኽበሉ ሕቶታት ኣብ ርእሱ ፈጠረ። ሰበይቱ ድሕሪ ምምጻኣ ንፈለማ እዋን እዩ ኣብቲ ቤታ ተራእዩ። ረዛን ኣብ ዝቐልጠፈ እዋን ክመጻ መልእኽቲ ሰዲዳትሉ እያ። ንሱ ኸኣ ግዜ ከይበልዐ ጥብ ኢልዋ። ምስቲ ኣብ ገዝኡ ተፈጢሩ ዝነበረ ጸገም ኣብ ግምት ብምእታው፣ ቤት ረዛን ንጸገሙ ዘውረሶ ክውንነት ሒዙሉ ክጸንሕ ምንዮት ነይርዎ። ደሓን ዲኺ ደኣ? ኣብ ገጽ ረዛን ዝረኣዮ ስምዒት ቅሳነት ኣይሃቦን። ኣብ ሓደ ነጥቢ ገለ ሕማቕ ዜና ከይሰምዕ ስግኣት ነይርዎ። እንታይ ክድሕን ደኣ? ኣዒንታ ኣፍጢጣ ናብ ገጽ ተመልሶ ጠመተት። እንታይ ተረኽበ? ልቡ ከም ኩዕሶ ነጠረት። ኩነታት ረዛን ተዓዚቡ ሓደ ነገር ገመተ። ጠኒሰ። ብህድኣት ተዛረበት። ንተመልሶ ዘየህድእ ዘረባ ከም ዝኸውን ግን ኣይሰሓተትን። ርእሳ ደፊኣ እቲ ዝብሎ ክትሰምዕ ተጸበየት። እንታይ? ካብ ዝፈርሖ ዘይወጸ ተመልሶ ብስንባደ ገዓረ። እንታይ ከም ዝብል ይፈልጥ ኣይነበረን። ሰራውር ደሙ ንቆርበቱ በሲዑ ክወጽእ ዝደለየ ክመስል ገጹ ብጽውግታ ተኣስረ። ጠኒሳ ኣታ ተመልሶ፣ ጠኒሰ በቃ። ደገመትሉ። ኣብ ልዕሊ ተመልሶ ናይ ምቕባል መንፈስ ትርኢ ስለ ዘይነበረት ፍጹም ተሻቐለት። ዋላ እኳ ኣደ ክትከውን ትብህግ እንተኾነት፣ ኣቦ ዘይብሉ ቆልዓ ከተዕቢ ግን ኣይትደልን እያ። ብድሕሪ እዚ ካብ ተመልሶ ዝወጽእ እንኮ ቃል ኣሕ ጥራይ እዩ ነይሩ። ኣብታ ህሞት ኣሕ ስለ ዝበለ ክፍታሕ ዝኽእል ነገር ግን ኣይነበረን። ዝነበሮ ክቡር ማሕበራዊ ቦታ በዚ ጉዳይ ከይብከል እዩ ዝሓስብ ነይሩ። ሓንቲ መርገም ከኣ እባ ነይራቶ። ነተን ፈለማይ ናብ ቤት ረዛን ዘምርሐኦ ኣእጋሩ ብኸዓት ደውዕል ኮይነ ትብል እያ ነይራ። በላይ ትበል ምስ በዓልቲ ቤቱ ናይ ደም መርመራ ክገብር ተሰማምዐ። ኣዜብ ነቲ ጉዳይ ኣዝያ ስለ ዝጸቐጠትሉ ናብ ዘብሎ ኣይነበረን። ኣብ ውሽጡ ግና ቅሳነት ኣይረኸበን። ሕልንኡ ዕረፍቲ ክረክብ ኣይከኣለን። እንተኾነ ሜላታት ሃንዲሱ ካብቲ ኣዜብ ዘበገሰቶ ሓሳብ ክሃድም ዓቕሚ ኣይረኸበን። ናብ ማእከል ወለንታዊ መርመራ ደም ክኣቱ ከሎ ምሉእ ርእሰ ምትእምማን ይንበቦ ኣይነበረን። እቲ ምስ ረዛን ዝፈጸሞ ብዕልግና ዘለኣለማዊ ስቓይ ዝፈጥር ውጽኢት ተሓንጊጡ ከይመጾ ስግኣት ዓሰሎ። ስም መላእኽቲ እናጠቐሰ ናብ ሰማይ ጸሎት ከዕርግ ጀመረ። ከም ዝኸሰረ ነጋዳይ ገጹ ተዳሂሉ ተራእየ። ኩሉ መስርሓት መርመራ ደም ምስ ሓለፈ ውጽኢት ምንጋር ኮነ። እዛ ህሞት ንተመልሶ ረበሻ ፈጠረትሉ። ልቡ ከም መሽረፈት ከንበድብድ ተፈለጦ። ኣተናፍስኡ ብህድኣት ክስነ ኣይተራእየን። እንቃዓ እንቃዓ ዘስተንፍስ ነይሩ። ኣዜብ ካብቲ ቫይረስ ነጻ ኮይና ተረኽበት። እንተኾነ ምሉእ ሓጎስ ክኾነላ ኣይከኣለን። ኣብ ደም ተመልሶ እቲ ቫይረስ ተጸንቢሩ ተረኺቡ። ኮታ ዝተፈራረቐ ስምዒት እዩ ዓሲልዎም። ተመልሶ ብዝተነግሮ ውጽኢት ክኣምን ዝተሸገረ መስል። ኣብታ ህሞት ናበይ ኣይፈልጥን ሃጽ በል ዝብል ስምዒት ኣብ ርእሱ ኣሽከርከረ። ህይወቱ ዘብቅዐት እዩ ዝመስሎ ነይሩ። ነቲ ሕማም ተቐቢልካ ልዕሊ ዝኾነ ሕጉስ ህይወት ከም ተሕልፍ ኣይሓሰበን። ኣዜብ ንተመልሶ ንፋስ ከተውቅዖ ኣይደለየትን። ብውጽኢት ናይ ደም መርመራ ሓዳሮም ክብተን ኣይደገፈቶን። ከም ቀደሞም ብሓባር ክነብሩ ወሰነት። እዚ ንተመልሶ ተስፋ ዝህብ ኣጋጣሚ እዩ ኮይኑ። ዓለም ተወዲኣ እናበለ መጀመርያ ኮይና ዝጸንሐቶ መሰለቶ። ረዛን ነቲ ቀዲማ ካብ ተመልሶ ዝሓዘቶ ጥንሲ ብሕክምናዊ ክንክን ጥዑይ ቆልዓ ወለደት። ንህይወት ኣደ ኮይና ክትጥምታ እውን በቕዐት። ሓገዝ ተመልሶ ከኣ ኣይተፈለያን። ተፈጸመ። ጣውሎ ጣውሎ ስዱይ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕቲ ላም ጥራይ ዘይምምካራ ናባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንግሆ ንርኢ ሳልስታ ኣታ እንታይ ከበሉ እንዳባ ሳልስታ ንርኢ ሳልስታ እንታይ ክኽብሉ። ኣብቲ ጸላም ሃሰው ኢለ ዝጻብኣኪ ክደሊ ክንደይ ተሓናኹለ ተጻይኪ ከለሊ መስለኒ ውሽጥኺ ኣሎ ጻዕዳኺ በላሊ መስለኒ ውሽጥኺ ኣሎ ጻዕዳኺ በላሊ። መስለኒ ውሽጥኺ ኣሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ ጽርኣት ሻምኖ ዝብላላ መሶብ ተሰኪመን ሻምኖ ዝብላላ ጽራይ ዝሓትማላ ደፊአን ሓተላ። ምሂርኪ ትመርዓት በቒእኪ እምብዛ፣ ውራይኪ ተሓሚዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶ መዓር ሂብካ ዕረ። እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ፣ እስክታ ኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ። ኣቤት ውራይ ስብሕ ትላም ጥራይ፣ ዘይምምካራ ነባላሺ ጽራይ። ክንዲ ዕልል ገኒኑ ሕሜታ፣ ጽባሕ ንጎ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ፣ ኣታ እንታይ ከበሉ እቶም እንዳባ ብሳልስታ፣ ንርኢ ብሳልስታ። እንታይ ከበሉ።